መደብና ከመይ ቀኒኹም? ኩሉ ናብራኹም ሰላምን ጥዕናን ዝመልኦ ክኸውን ትምኒትናን ጸሎትናን እዩ። ዝሓለፈ ሰሙን ብዛዕባ ስጋና፣ እዚ ቤት መቕደስ ኣምላኽ ብዝብል ትምህርቲ ጀሚርና ኔርና። ሎሚ ድማ ናቱ መቐጸልታ ክንርኢ ኢና። እግዚኣብሔር ኣምላኽ ንኩላህና ሓውና ገይሩ ክምህረና ጸሎትና እዩ። ብሓደ ንከታተል። ካብቲ እግዚኣብሔር ዝሃበና ህያባት ኩሉ እቲ ጥዑም ዝኾነ ሓደ ካብኡ ገዛእ ርእስና ምዃንና ኢና ንርኢ ዘለና። ኣብ መጀመርያ ብዛዕባ መንፈስና ተዛሪብና፣ ሕጂ ድማ ብዛዕባ ስጋና ክንዛረብ ቀኒና ኣለና፣ ጀሚርና ኣለና። ንስጋና እዚ ተዋሂቡና ዘሎ ቤት መቕደስ ኣምላኽ ስለ ዝኾነ፣ ንዕኡ እንተ ደኣ ኣማሲልና እግዚኣብሔር ከም ዘማስነና ቃል ኣምላኽ ይዛረበና። ስለዚ ከም ግቡእ ጽቡቕ ዝኾነ ኣተሓሕዛ ክንሕዞ ንስጋና ከም ዝግብኣና ንዛረብ ኣለና። ሓደ ካብቲ ንስጋና ኣዝዩ ዘድልየና እንታይ እዩ? ጥዕናና እዩ። ስለ ጥዕናና ክንግደስ ኣዝዩ ኣድላይ እዩ። ካብ ዓራት ንግሆ ብድድ ኢልና ምኻድና፣ ምትሳእና፣ ናብ ስራሕ ድዩ ናብ ቤት ትምህርቲ ድዩ ምውፋርና፣ ብሰላም ተመሊስና ምእታውና ንገዛና፣ ሙሉእ መዓልቲ ድማ ተግባር ኣእዳውና ክንሰርሕ፣ ግብሪ ክንገብር፣ ክንሰራርሕ እንድሕር ምውዓልና፣ ከም ቀሊል ነገር ንወስዶ ንኸውን። ምኽንያቱ ለሚድናዮ ክኸውን ንኽእል። እቲ ዘይለመዶ ግና፣ እቲ ኣብ ዓራት ዘሎ ሰብ ግና ክንዲ ምንታይ ኣድላይ ምዃኑ ጥዕና ክነግረናን ክምህረናን ምኽኣል። እዛ ኢድና ክንዝርግሓ እኳ ዓብዪ ሓይሊ ከም ዘድሊ፣ እዛ ኢድና ዘርጊሕና ምምላስና ንባዕላ ከምኣ ምኽኣልናሲ በረኸት ኣምላኽ ምዃኑ ከነስተውዕል ይግባኣና። ሓቆም ድዮም እዞም ወለዲ? ወይ እዛ ጥዕና ክትጥዕም በይና ክብልዋ። ጥዕና ኣዝዩ ኣድላይ እዩ። ጥዑያት ኮይንና ክንመላለስ ምኽኣልና ንእግዚኣብሔር ከነመስግኖ ይግባኣና። ምናልባት በዚ ሰዓት እዚ ገለ እተጸልኦ ሰብ፣ ዝሓመ ሰብ እንተ ደኣ ኣሎ ድማ፣ ነቲ ክፍውስ ዝኽእል እግዚኣብሔር ህይወቱ ሓደራ ክህብ፣ ክልምን ብሓቂ ሓደራ እብሎ ኣለኹ ኣነ። ቀጻሊ፣ ነዚ ስጋና እምበኣር ክንገብረሉ ዝግብኣናን ክንገብረሉ ዘይግብኣና ነገር ሓደ ሓደ ነጥብታት ክንምሃር ኢና። ግና ኣብ ሓሙሽተ ነገራት ከነቐምጦም ደስ ይብለኒ። ብዙሓት እኳ ካልኦት እንተለዉ፣ ነዚ ስለዞም ሓሙሽተ ነገራት ክንምሃር ኢና። ንሳቶም ድማ ብመጀመርታ ንስጋና ዘድልዮ ምግቢ እዩ። ስለዚ ብዛዕባ ኣመጋግባና ሎሚ ክንምሃር ኢና። ቀጺልና ብዛዕባ ዕረፍቲ ክንዛረብ ኢና። ስፖርት፣ ምንቅስቓስ ኣካላት፣ ምውስዋስ ኣካላት ክንገብር ከም ዝግባኣና ብዛዕባ እዚ ክንዛረብ ኢና። ብዛዕባ ሕክምና ምግባርና ገለ ራብዓይ ክንዛረብ ኢና። ኣብ ሓምሻይ ድማ ብዛዕባ ጽሬት ክንዲ ምንታይ ኣድላይ ምዃኑ ክንርኢ ኢና። ንሎሚ ግና ብዛዕባ እዚ ምግቢ ዝብል፣ ብዛዕባ ኣመጋግባና እስኪ ሒደት ነገር ክንብል። ኣብ መዝሙረ ዳዊት ብዛዕባ እግዚኣብሔር ዕብየቱን ስልጣኑን ሓለውኡን ብዙሕ ተጻሒፉ ንረክብ። ነቲ በዒንትና ክንሪኦ ዘይንኽእል እግዚኣብሔር፣ ንሕና ግና ብውሽጥና እቲ ስለቲ ዝገበሮ ነገር ኣስተውዒልና፣ እቲ ዕብየቱ ካብቲ ፍጥረቱ ክንርኢ፣ ክንመሃር፣ ክንዕዘብ ንኽእል። ክንሪኦ ስለ ዘይንኽእል፣ ኣብ ሓንጎልና ክንስእሎን ስለ ዘይንኽእል፣ ክንልምኖ ከለና በቲ ንሱ ተግባር ኣእዳዉ ጌርና ኢና እንታይ ዓይነት ኣምላኽ ምዃኑ ክንሓስብ መጽሓፍ ቅዱስ ይምህረና። ነዝን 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 ዝፈጠርካ ኣዚኻ ዓቢ ኣምላኽ እናበልና ኢና ከነድንቖ መጽሓፍ ቅዱስ ይምህረና። ዳዊት ኣብ ብዙሕ መዛሙራቱ ብዛዕባ ዕቤት እግዚኣብሔር ጽሒፉ ኣሎ። ብሕልፊ ኣዝያ ደስ ትብለኒ መበል 104 ዘላ መዝሙር እያ። ክጅምር ከሎ ካብ ላዕሊ ጀሚሩ ድማ ሰማይን ምድርን ክሕዞ ዘይክእል እግዚኣብሔር፣ ብዛዕባ ትዕቢት እግዚኣብሔር ኩሉ ይዛረብ። ንባሕሪ ከመይ ገይሩ እግዚኣብሔር ደረት ከም ዝገበረሉ ይዛረብ። ማያት ኣበይ ገይሮም ከም ተቐመጡ ይዛረብ። ኣኽራን ከመይ ከም ዘለዉ ይዛረብ። ሓዳሽ ሓንቲ መዝሙር ሲዲ ኣውፅእ ኣለኹ። ኣብኣ ሓንቲ ካብተን ቁፅሪ 3 ኣብኣ ብዛዕባ እዚ ዕቤት እግዚኣብሔር ካብታ መዝሙር 104 ፅሒፈ። ብዙሕ ስለ ዝኾነስ ኣይናይ ከም ዝፅሕፎ ከማን ክሳዕ ዝፅግመኒ ምምራፅ ኮይነ። ምክንያቱ ኣዝዩ ብዙሕ ነገር ዝገርም ኣፀሓሕፋ ዳዊት በቲ ዘበን እቲ ፅሒፉ ነይሩ። ኣብኡ እግዚኣብሔር ነቲ ሰብ ዝፈጠሮ፣ ነቲ እንስሳታት ዝፈጠሮም ክንዲ ምንታይ ከም ዝሓልየሎምን ንሱ ድማ ከመይ ገይሩ ከም ዝቕልቦምን ገለገለ ዝጠቐሶ ነገር ኣሎ እሞ ብዛዕባ ምግቢ ክንዛረብ ስለ ዝኾንና ካብኡ ሒደት ክዛረብ ደሊ። ስለዚ መዝሙር 104 ቁፅሪ 14 ከም ዝትብል፣ ወይኒ ንልቢ ሰብ ከሐጉሶ፣ ዘይቲ ንገጹ ኸብርሆ፣ እንጌራ እውን ንልቢ ሰብ ከጽንዖስ፣ ካብ ምድሪ ምግቢ ምእንቲ ኸውፅእ፣ ንእንስሳስ ሳዕሪ፣ ንጥቕሚ ሰብ ከዓ ተኽሊ ኣብ ቆልካ። ሳዕሪ ንእንስሳ፣ ንጥቕሚ ሰብ ድማ ተኽሊ ኣብ ቆልካ። ካበይ ክበቁል? ካብቲ መሬት ክበቁል ገይርዎ። ኣነ ግርም ይብለኒ። እዚ ኩሉ ህዝቢ ኣብ ዓለም ዘሎ፣ እዚ ኩሉ እንስሳ ኣብ ዓለም ዘሎ ይበልዕ፣ ምግቢ ይረክብ። ሓንሳብ ምሕስብ ነብሉ፣ ክንደይ ህዝቢ ኣሎ? ንክንደይ ዓመታት ከ በሊዕና? እዞም ኩሎም እንስሳ ከ ቁፅሮም ክንደይ እዩ? ነዚ ኩሉ ከብልዕ ዝኽእል እግዚኣብሔር ካብዛ ምድሪ እዚኣ ከም ድወፁ ገይሩ። እዛ ምድሪ እዚኣ ተብቁለልና ንሕና ንበልዕ። እዋ፣ ኣነ ዝበልዓክዎ ጥራይ እንተዝድመር ክሳብ ሕጂ ኣብ ህይወተይ ዝበልዓክዎ እዚ ብዙሕ እዩ። ኩላትና ክንዱ በሊዕና ኣለና። እዛ ምድሪ እዚኣ ክንዱ እንዳፍረየት ከላ፣ ብቐጻሊ እናሃበትና ከላስ ዘይውዳእ። ተጸኒሑ ይሕደስ፣ ይሕደስ እሞ ይመጽእ። እግዚኣብሔር ከመይ ድንቅን መስተንክርን ገይሩ እዩ ሰሪሕዎ። ኣብታ ዝፀሓፍክዋ መዝሙር ናይ ሰማይ ስንግደፎ ኢለ፣ ነዚ ናይ ምድሪ እኳ ክንርድኦ ጋዶ ኢለ። ብዛዕባ ምግቢ ዝህበና እግዚኣብሔር ጥራይ እንተንርድኦ እኳ፣ እዚ ክንርድኦ ንባዕሉ ጋዶ እዩ፣ ጭንቂ እዩ። ስለዚ ዘድልየና ምዃኑ ፈሊጡ እግዚኣብሔር ንዓና ምድሪ ተኽሊ ከተብቁለልና፣ ሳዕሪ ድማ ንእንስሳታት ክበቁል ይብቆል ኢሉ ትእዛዝ ሂቡ፣ ብኡ ድማ ይነብር። ስለዚ እግዚኣብሔር እዩ ዝህበና። ቀጺሉ ኣብታ ቁፅሪ 21 ከምዚ ይብል፣ "ጸልማት ትገብር" ኢሉ፣ "ለይቲ እውን ይኸውን፣ ብኡ ኩሎም እንስሳ ዱር ይዛወሩ።" ሓቂ ዶ ኣይኮነን? ጸልማት ምስ ገበረ፣ ለይቲ ምስ ኮነ፣ ብኡ እንስሳ ዱር ይዛወሩ፣ ሰብ ናብ ቤቱ ይኣቱ። ከምዚ ይብል ሽኻ፣ "ሽደናት ኣንበሳ ንምዝራፍ ይጓዝሙ፣ ቀለቦም ከዓ ካብ ኣምላኽ ይደልዩ።" እዚኣ ከም ብሓድሽ ክደግማ እየ። ቁፅሪ 22 ኣይ፣ "ሽደናት ኣንበሳ ንምዝራፍ ይጓዝሙ፣ በቲ ለይቲ ይጓዝሙ፣ ቀለቦም ከዓ ካብ ኣምላኽ ይደልዩ።" መን እዩ? መን? ኣንበሳ። ኣንበሳስ ካብ መን ይቕበል ቀለቡ? ካብ እግዚኣብሔር። እዚ ኩሉ ሓይሉ፣ እዚ ኩሉ ብርታዒኡ፣ እዚ ኩሉ ዘፍርሕ ክነሱ ኣንበሳ ብሓይሉ ኣይረኽቦን። ቀለቡ ብኽእለቱ ኣይርክብን እዩ ድብል ዘሎ መፅሓፍ ቅዱስ። ቀለቡ ካብ እግዚኣብሔር ይቕበል። ይገርመኩም ዶ ኣሎ? ንዓይ ይገርመኒ እዩ። ንኣንበሳ ቀለብ ዝህብ ካብ ኮነ፣ ነዚ ኩሉ እንስሳ ቀለቡ ዝህብ እግዚኣብሔር ምዃኑ ካብዚ ክንርዳእ ይከኣል። ጎይታ እውን ክዛረብ ከሎ፣ ንኣዕዋፍ ሰማይ ከም ዝሓልየለን ንዐን ከም ዝምግበን ተዛሪቡን። ስለዚ ካብ ኣንበሳ ጀሚሩ ክሳብ ተን ንኣሽቱ ዝኾና ኣዕዋፍ፣ ብምሉእ እንስሳታት ቀለቦም ካብ ኣምላኽ እዮም ዝቕበሉ። ኣነን ንስኻን፣ ኣነን ንስኽን ብሓቂ ቀለብና ካብ ኣምላኽ እዩ ዝመጽእ። እንበልዖ ኩሉ ዝህበና እግዚኣብሔር እዩ። ክንደይ ደስ የብል። ኣብ ገዛይ ንእሽተይ መትሓዚት ናይ ማይ ኣላትኒ፣ ኣብኣ ድማ ሒደት ዓሳ ኣለዉ። እቶም ዓሳ ኣብታ ቦታ ጥራይ እዮም ኮይኖም። ውሱናት እዮም፣ ድሩታት እዮም። ሓንቲ ነገር ይጽበዩ ድማ፣ ኣነ ክምግቦም ይጽበዩ። ምግቢ ምስ ሃብክዎም ይበልዑ። ልክዕ ከምኡ እዩ ዝርድኣኒ ኣነ። እግዚኣብሔር ምስ ሃበና ጥራይ ኢና ምግብናን ቀለብናን እንረክብ። ሓደ ግዜ ካብ ስራሕ ሓደ ሰብኣይ ካብ ስራሕ ከውፅኣኒ ደልዩ፣ ሓለቓይ፣ ሓድሽ ሓለቓ መፂኡ። ናብ ሓደ ኮንፈረንስ ኣይትኸይድን ኢኻ ኢሉኒ። ኣነ ድማ ኣብቲ ኮንፈረንስ ከይደ ክምህር ግድን ስለ ዝነበረኒ፣ ኣቐዲመ ቅድሚ 6 ወርሒ ተታሕዘ ስለ ዝኾነ፣ ፍቓድ ድማ ሓቲተ ስለ ዝነበርኩ ክኸይድ ኣለኒ ኢለ። ንሱ ግና ነቲ ኮንፈረንስ ክኸይድ ኣይደለየንን፣ ምኽንያቱ ነቲ እምነተይ እውን ኣይፈተዎን። ከባርረካ ኢሉኒ። ከምቲ ዝበልኩ ኣብቲ ኮንፈረንስ በፂሐ ተመሊሰ። ብሓፂሩ ክነግረኩም ደልየ። ክምለስ ከለኹ ነጊረካ እንደ እምበኣር ካብ ስራሕ ተባሪርካ ኢኻ ኢሉ። ዓሊ ይበሃል። ዓሊ ስማዕ ኢለዮ። ቀለበይ ንስኻ ኣይኮንካን ትበኒ። ቀለበይ እቲ ትሰርሖ ካምፓኒ ኣይኮነን ዝበኒ። ቀለበይ ካብ እግዚኣብሔር እየ ዝቕበሎ። ብሓቂ ከዓ ከምኡ እዩ ዝርድኣኒ። ስራሕ ዝህበና እግዚኣብሔር እዩ፣ ዘንብረና እግዚኣብሔር እዩ። ከምቶም ነተን ዓሳታት ኢለኩም ዝፀናሕኩ፣ ኣነ ዝቕልቦም ልክዕ ከምኡ፣ ወላ ሓንቲ ካባይ ወፃኢ ክቕልቦም ዝኽእል ዘየለ፣ ብባዕሎም ክረኽብዎ ዘይክእሉ፣ ልክዕ ከምኡ ኣነ ድማ ካብ እግዚኣብሔር ጥራይ ቀለበይ ከም ዝወስድ ብርግፅ እፈልጥ እየ። ናይ ባዕለይ ዝኾነ ዝብሎ ነገር የብለይን። ምናልባት ክእለትና ሓይልና ዘለና ይመስለና ይኸውን። ነዛ ኢድና እዚኣ እውን ከነንቀሳቕሳ ዝገብረና ዘሎ ብሓይሊ ብጸግኡ ጥራይ እዩ። ወፊረ ክኣቱ ዝገብረኒ ዘሎ ብጸግኡ ጥራይ እዩ። ስለዚ ምግቢ እንረኽቦ እንታይ ክብል ደልየ ዘለኹ? ቀለብና፣ ቀለብ ደቅና እንረኽቦ ካብ እግዚኣብሔር ኣምላኽ እዩ። ከምቲ ሽደናት ኣንበሳ ቀለቦም ካብ ኣምላኽ ይረኽቡ ተባሂሉ ተጻሒፉ ዘሎ፣ ኣነ ንስኹም ድማ ክንፈልጥ ኣሎና። ቀለብና፣ ቀለብ ደቅና ካብ እግዚኣብሔር ኢና ንቕበሎ። ምናልባት በዚ ሰዓት እዚ ዝብላዕ እንጌራ ስኢኑ ዘሎ ሰብ እንተሎ፣ ብእውነት ነቲ ቀለብ ዝህብ እግዚኣብሔር ንዕኡ ክልምን ጥራይ እያ ሓንቲ ምርጫ ዘላቶ። ከጽግብ ይከኣሎ እዩ እግዚኣብሔር። ከብልዕ ይከኣሎ እዩ እግዚኣብሔር። ማና ክህብ ይከኣሎ እዩ እግዚኣብሔር። ኣብ መጽሓፍ ቅዱስ ኣይንበብኖ እንዶ ኢና፣ ሒደት ዘይቲ፣ ሒደት ሓርጭ ዝነበራ ሰበይቲ ከመይ ገይሩ ከም ዝባረኸላ ብዘበን ኤልሳዕ። ኣይንበብና እንዶ ካልእ ከ ካብ ማና እግዚኣብሔር ከብልዕ ከም ዝነበረ። ኣብ ሓደ እዋን እሞ ነቲ ማና ጸሊእናዮ ምስ በሉ እግዚኣብሔር ከብልዖም እዩ ዓሳ፣ ስጋ ከብልዖም እዩ ምስ በለ፣ ድሓር ሙሴ ዓሳ ዲኻ ክትእክብ? ኣባጊዕ ዲኻ ክትሓርድ ነዚ ኩሉ እዚ ክብሎ ከሎ፣ ጥራይ ኣቐምጦ፣ በፍንጮም ክሳዕ ዝወፅእ ከብልዖም እዩ ዝበለ እግዚኣብሔር። ይከኣሎ እዩ፣ ይከኣሎ እዩ፣ ይከኣሎ እዩ እግዚኣብሔር። ምናልባት ስኢኑ ዘሎ ሰብ እንተሎ በዛ ሰዓት እዚኣ፣ ትውክልትኻ ናብ ኣምላኽ ጥራይ ግበር። ቀለበይ ካባኻ ጥራይ እየ ዝቕበሎ እግዚኣብሔር ኣምላኽ፣ ርድኣኒ በል። እግዚኣብሔር ድማ ይህብ። እቲ እግዚኣብሔር ዝሃበና ንኽንምገቦ ኢሉ እግዚኣብሔር ዝፈጠሮ ነገር እኳ ምእንቲ ምስ ጥዕናና ክሰማማዕ ግቡእ ኣበላልዓ ኣመጋግባ ክህልወና ትኽክል እዩ። እቲ እንምገቦ ነገር እንድሕር ኣስተውዒልናሉ ጥዕናና ክንሕሉ ንኽእል። ሓካይም ጽባሕ ምናልባት ጥዕና እንድሕር ስኢንና ካብዚ ተቖጠብ፣ እዚ ከይትበልዕ፣ እዚ ከይትገብር፣ ነዚ ኢሎም ክእዝዙና ይኽእሉ እዮም። ንሶም ኣብኡ ከይበጽሑ ከለዉ ግና፣ ከምኡ ኢሎም ትእዛዝ ከይገበሩልና ከለዉ፣ ግድን ከይተባሃልና ከለና፣ እቲ እቲ ዘዋጽኣና ዝጠቕመና እንተ ንሓስብ ኣዝዩ ጥዑም ይኸውን። ሰለስተ ነጥብታት ኣለዋ ኣገደስቲ ኢለ ብዛዕባ ኣመጋግባና ክንዛረበለን ዘድልየና። ሓደ፣ እንታይ ከም ንምገብ ክንፈልጥ። ካልኣይ፣ ክንዲ ምንታይ ከም ንምገብ ክንፈልጥ። ሳልሳይ፣ ከመይ ኢልና ኩነታት ኣመጋግባና ክንፈልጥ ወሳናይ እዩ። እንታይ ንመገብ፣ እንታይ ከ ንዓና ኣይድልየናን፣ እንታይ ከ ንቐንስ ምሕሳብ ጽቡቕ እዩ። ምናልባት ገሊኦም ውሑድ ነገር ክትወስደሎም ኣለካ፣ እንድሕር በዚሖም ጥቕሚ የብሎምን፣ ጉድኣት የምጽኡ። ንምሳሌ ጨው ወይ ድማ ቅብኣት ወይ ድማ ሽኮር እናብዛሕና እንተ ደኣ ኸይድና ናብ ሕማም ከም ንኣቱ ብርግጽ ሳይንስ ይነግረና። ስለዚ ንወስዶ ጨው መጠን፣ ናይ ሽኮር መጠን፣ ናይ ቅብኣት መጠን ንጥዕናና ክሰማማዕ ዝኽእል ክኸውን ኣለዎ። እዚ ሽኮር ንብሎ ዘለና ምናልባት እውን ከም ሽኮር ጥራይ ከይመስለና ኣብ ሰውነትና ናብ ሽኮር ዝቕየሩ ምግብታት ኣለዉ። እዚኣቶም በዓል ባኒ፣ ፓስታ፣ ሩዝ ዝኣመሰሉ ካልኦት ነገራት እውን እዮም። ምስ በላዕናዮ ኣብ ሰውነትና ናብ ሽኮር ይቕየር እሞ ብዝሒ መጠን ናይ ሽኮርና ሓፍ የብልዎ። መጠን ናይ ሽኮርና እንድሕር ሓፍ ኢሉ ንሕማም ከም ንጋለጽ ፍሉጥ እዩ። ሕማም ሽኮር ክሕዘና ይኽእል ብኡ ማለት እዩ። ሕማም ሽኮር ካብቲ ሕማቕ ዝኾነ ክንጥንቀቐሉ ዝግባኣና ነገር እዩ። ስለዚ እንታይ ደኣ እንተበላዕና ይጠቕመና? ከም እንፈልጦ ወይ ሳይንስ ከም ዝምህረና ገለ ካብ ፕሮቲን ከድልየና እዩ፣ ከም ስጋ መሳሊ ነገር። ንሱ ንኣካላትና ከደልድሎ ዝኽእል፣ ሓደሽቲ ሰላት ክፍጠሩ ምእንቲ፣ ህዋሳትና ክፍጠር ክብርትዕ ምእንቲ፣ ዋህዮታትና ክሕደስ ምእንቲ ዝሕግዙ እዮም። ካርቦሃይድሬት የድልየና፣ እቲ ብመጠኑ ንሓይሊ ክኾነና ዝጠቕመና። ቫይታሚን የድልየና፣ ንጥዕናና መከላኸሊ ዝኸውን። እዚ ተመጣጠነ ክኸውን ኣለዎ። ስለዚ እንታይ እየ ዝበልዕ ዘለኹ ክንብል፣ ናትና ጥራይ ዘይኮነ ድማ ንደቅና እውን እንምግቦም ነገራት ክንፈልጥ ኣዝዩ ኣድላዪ እዩ። ኣብዚ እንታይ ነገር ኣለዎ? እዚስ ከመይ እንተገበርክዎ እዩ ዝያዳ ጥዕና ዘለዎ ዝኸውን? ብምንታይ እንተተሰርሐ ኣየናይ ካበየናይ ይሓይሽ ኢልና ክንሓስብ ኣዝዩ ወሳናይ እዩ። እቲ ንበልዖ ጥራይ ድማ ኣይኮነን፣ ንሰትዮ እውን ክንጥንቀቐሉ ይግባኣና። ሕጂ እኳ እናቐነሰ ይኸይድ ኣሎ እምበር፣ ብዙሕ ኮካ፣ ስፕራይት ምስታይ ዝውቱር እዩ ነይሩ። ቡን ብዙሕ ሽኮር እናገበርካ ምስታይ ዝውቱር እዩ። ሕጂ ግን ሰብ እናተምሃረ ክኸይድ ከሎ፣ መብዛሕትኡ ሰብ ናብ ማይ ይኣቱ ከም ዘሎ ንርኢ። ሓደ ቦታ መርዓ ክንከይድ ከለና ንሪኦ ኔርና፣ እቲ ሰብ ውሑድ እዩ ኮካ፣ ስፕራይት ሰቲ። ኣነ ኣብዚ 20 ዓመት እዚ ብዙሕ ለውጥታት ርእየ ኣለኹ ብዓይነይ። ማይ ንህይወትና ንጥዕናና ኣዝዩ ከም ዘድልየና ፈሊጥና፣ ካብ ንግሆ ጀሚርና እናሰተናዮ ክንከይድ ዝግባኣና ነገር እዩ፣ ብርግጽ እዩ። ስለዚ እንታይ ንብላዕ፣ እንታይ ንስተ ክንሓስብ ኣሎና። እግሪ መገደይ ካብቲ ምብላዕና ሓሓንሳብሲ ሓሓንሳብ ዘይምብላዕ ክንመርጽ ከም ዘለና እውን ግዜ ክህሉ ኣለዎ ንህኖ ክንብሎ ንኽእል። ምግቢ ንፈትዎ ሃልዩ ንሓሓንሳብሲ ኣኽለኒ እንብሎ ነገር ክህሉ ጽቡቕ እዩ። ጸጊበ ዝብል ቃል ባዕሉ ምጽጋብ ማለት ክሳዕ ዓቕልና ዝጸበና እንተ ደኣ ኮይኑሲ ኣይኮነን ጽቡቕ። እናደለናዮ ከለና እናጠዓመና ከሎ ክንገድፎ ጽቡቕ እዩ። ሓንሳብ ድማ እየ ዝብል ዘለኹ። ከሎ እውን ከይበላዕካዮስ ኣይበልዕን እየ ኢልካ ክትገድፎ ጽቡቕ እዩ። ኧረ ሓንሳብሲ ነቲ ቃል ነቲ ምግቢ እውን ከምዚ በሎ እየ ድብል ኣይበልዓካን እየ ዘይንብሎ ኢለ እዛረብ እየ። ክብላዕ ዘሎ ነገር እናሃለወ፣ ደስ ዝብለካ ነገር እናሃለወ፣ ኣይ ኣነ ኣይበልዓካን እየ ምባሉ ብጣዕሚ ቁም ነገር ኣለዎ። ስለዚ ድማ እዩ ጾም ምሓዝ ምስ ጸሎትና ጌርና ብሕልፊ ክኸውን ከሎ ሓይሊ ኣለና ንኽንጽሊ፣ ዝያዳ ድማ መንፈሳዊ ጥዕናና እውን ምስኡ ኸዓ ብሓንሳብ ይሰምር። ስለዚ ጾም ማለት ዝያዳ ክንጽሊ፣ ናብ ኣምላኽ ክንቀርብ ይገብረና፣ ንስጋና እውን ጥዕና ይህበና እዩ። ጳውሎስ ከምዚ ኢሉ ኣሎ ኣብ ቀዳማይ ቆሮንቶስ ምዕራፍ 6 ቁጽሪ 12፣ "ኩሉ ተፈቒዱለይ እዩ፣ ኩሉ ግን ኣይጠቕመኒ" ኢሉ። ድሓር እንታይ ኢሉ? "ኩሉ ተፈቒዱለይ፣ ሓደ ነገር እኳ ክመልከኒ ኣይሓድግን እዩ። ኩሉ ተፈቒዱለይ ከሎስ ሓደ ነገር እኳ ክመልከኒ ግን ኣይሓድጎን እዩ።" እዚ ደግማ እዛ ቃል። "ኩሉ ተፈቒዱለይ እዩ፣ ኩሉ ግን ኣይጠቕመንን" እዩ። ኩሉ ተፈቒዱለይ እኳ ክነሱስ እዩ ዝብል ዘሎ። ሓደ ነገር እኳ ኣብ ህይወተይ ክመልከኒ፣ ጎይታ ክኾነኒ ወይ ክገዝኣኒ ግና ኣይሓድግን እየ፣ ኣይፈቅድን እየ። ምግቢ እውን ኣነ ክመልከኒ ኣይሕራይ ኣይብሎን እየ እዩ ዝብል ዘሎ ጳውሎስ። ዝመልኽ ማለት ልዕሌኻ ዝኹን ዝቆጻጸረካ ዶ ይኮን? ሓንሳብ ከይተረድኣና ምግቢ ይኹን ዝስተ ነገር ልዕሌና ኮይኑ ይቆጻጸረና እዩ። ሓደ ሽጋራ ወልፊ ዘለዎ ሰብ እንድሕር ኣሎ፣ ብዘይካ እታ ሽጋራ ክነብር ስለ ዘይክእል፣ እታ ሽጋራ እንታይ እያ ኮይናቶ ዘላ? ጎይታ ኮይናቶ ኣላ፣ መሊኻቶ ኣላ፣ ተቆጻጺራቶ ኣላ። ስለዚ በቃ ሽጋራ ተዘይሰትዩ ርእሱ ክፍንቀል ይደሊ። ከም ሽጋራ ከይሰተኹ እሞ ከመይ ገይረ ይብል። ምክንያቱ ወልፊ ኣሎ። ከምዚ ናይ ሽጋራ ምናልባት ክንዲ ናይ ሽጋራ ኣይመስለናን ይኾን፣ ነናእሶ ንኸውን እምበር፣ ናይ ቡን፣ ናይ ሻሂ፣ ናይ ኮካ፣ ወላ ናይ ምግቢ ወልፊ ኣሎ። ቡን ከይሰተኹ እንድሕር ውዒለ ዝብላ ኣዴታት ኣለዋ። ቡን ከይሰተኹ እንድሕር ውዒለ ዝብል መንእሰይ ኣሎ፣ ኣብ እንዳ ቡን ከይዱ ዝሰቲ። እሞ ሓወይ ወይ ኣደይ፣ ኣይፈለጥክን ከይትኾን እምበር ተወሊፍክ ኣለኻ፣ ተወሊፍካ ኣለኻ። ጳውሎስ ግን ኣነጺሩ ይዛረብ። ምንም ነገር ክገዝኣኒ ኣይፈቕደሉን እየ ክብል ከሎሲ ዝውለፈሉ ነገር የለን። እዚ ከም ናይ ሓደ ዓቀይታይ ናብራ፣ ከም ናይ ሓደ ወታደር ናብራ ይመስል። ብዛዕባ ናይ ውትድርና ካባይ ንላዕሊ ብዙሕ ከም ትፈልጡ እፈልጥ እየ። ሓደ ወታደር ክስልጥን ከሎ ምንም ነገር ከይገዝኦ ተባሂሉ እዩ ዝስልጥን። ዝገብሮ ነገር ምእንቲ ንሱ ከይመልኮ፣ ንሱ ደኣ እቲ ወታደር ደኣ ክመልኽ እሞ ኣብቲ ዘይብሉ ነገራት እውን ንሱ ጸኒዑ ክነብር ክቐጽል ምእንቲ ንስእነት እውን ብኡ ሓሊፉ ክጥሕሶ ዝኽእል ምእንቲ ክኸውን ዝስእነሉ ኩነታት እዩ ዝወሃብ። ንሕና እውን ከም ናይ ክርስቶስ ዓቀይታይ፣ ናይ ክርስቶስ ባርያ፣ ናይ ክርስቶስ ወታደር ኢሉ እንድዩ። ኣነ ዓቀይታይ ናይ ክርስቶስ እዩ ዝብል ጳውሎስ። ከም ናይ ክርስቶስ ዓቀይታይ ድማ ንሕና ክመልከና ምንም ነገር ክንሓድግ የብልናን፣ የብልናን፣ የብልናን። ክመልከና ንዝደሊ ነገርና ክንቆርጾ ይግባኣና። እዚ ሲ እንድሕር ደይ እዚ ዘይበሊዐ፣ ከምዚ እንተዘይሰትየስ ከምዚ ኸውን ንብሎ ነገራት ክህልወና ዝግባእ ነገር ወላ ሓንቲ እኳ የልቦን። እምበኣር ምንም ነገር ዘይመልከና ወታደራት ናይ ክርስቶስ ምእንቲ ክንከውን እዋን ክህሉ ኣለዎ። ምግቢ ዝብላዕ ከሎ ከማን ኣይበልዓካን እየ ክንብል፣ ይጽናሓለይ ክንብል። ስለዚ እንታይ ንበልዕ ወሳናይ እዩ፣ ክንዲ ምንታይ ንበልዕ ድማ ወሳናይ እዩ። ናብታ ካልእ ትኣቱ እየ። ከብድና ኩላትና ከም ንርድኣና፣ ጨጓራና ክንድቲ ዘእተናላ እናወሰኸት እያ ትኸይድ፣ እናተመጠጠት እያ ትኸይድ። ምናልባት ኣብ ህዝብና ብዙሕ ኣይብላዕን ይኸውን በዚ ሰዓት እዚ፣ ደሓን ኢና፣ ሰውነትና ክሪኦ ከለኹ፣ ኣመጋግባና ክሪኦ ከለኹ፣ ኣብ ዝተፈላለየ ዓይነት ኩነታት ዘለና፣ ኣብ ዝተፈላለየ ኩርናዓት ናይ ዓለም ዘለና ሰባት ስለ ዘለና ግና፣ ገሌና ብሕልፊ ኣመጋግባና እናበዝሐ እናበዝሐ ይኸይድ እሞ፣ እቲ ንበልዖ ስለ ዝበዝሕ ጨጓራና እናተመጠጠ ይኸይድ። ኣነ ይዝከረኒ ምስ ሓደ ዓርከይ ንኣዲስ ኣበባ ዝኸድናሉ፣ ንዩኒቨርሲቲ ምስ ከድና መጀመርያ ክንምገብ ከለና ኣብ ሓደ ቤት ይዝከረኒ፣ እታ ንኣትዋ ዝኣተናዮ ሬስቶራንት ሓንቲ ምግቢ ንኽልተና ኣዚዝና ጸጊብና ንወጽእ ነይርና። ሰሙን ኣይጸንሐን፣ ሓንቲ ምግቢ ምስ በላዕናስ ጸጊብካ ዶ ጸጊብካ ዶ ተባሂልና። ሙደይ ንውስኽ ኢልና ንውስኽ ዝከረኒ። ነዊሕ ከይጸንሐ ሓደ ምግቢ በሊዕና ወዲእና ክንወጽእ ከለና ኣዋርሕ ኣይከውንን። ብርግጽ ዝክሮ። ስለዚ እቲ ነእትዎ እንድሕር እናወሰኽናሉ ከይድና፣ እቲ ሎሚ ዘጽግበና ጽባሕ ኣይከጽግበናን እዩ። እቲ ጽባሕ ዘጽግበና ንድሕሪ ጽባሕ ኣይከጽግበናን እዩ። ስለዚ እንታይ እናኾነ ከይድ? ጨጓራና እናተመጠጠ፣ እናሰፍሐ፣ እናሰፍሐ፣ ብዝሒ እንደልዮ እናበዝሐ ይኸይድ። ብርግጽ እውን ጸጊበ ኢልና ክንገድፎ እውን ትኽክል ኣይኮነን። ክሳዕ ምጽጋብ እንበጽሕ ጸጊበ ማለት ባዕሉሲ ከምዚ ልዕሊ ዓቕመይ በሊዐ ኣለኹ ዝብል ነገር ኣብ ውሽጡ ኣለዎ። እንታይ ደኣ ነቲ ዘሎስ ይኣኽለኒ፣ ካብዚ እኒኦ ኣይደልን እየ። ኩሉ ሳዕ ክንዝክራ እደሊ ነገር እዚኣ እያ። ጽባሕ ኣሎ፣ ደሓር ኣሎ። እቲ ሕጂ ተዋሂቡና ዘሎ ብሕልፊ ጥዑም እንተ ደኣ ኮይኑ፣ ኣቐሚጥና ደሓር እንተ ንበልዖ ንጥዕናና ዝሰማማዕ እዩ ዝኸውን። ኣብ ክንዲ ብሓንሳብ ብዝሕ ዝበለ ምብላዕ፣ ኣብ ሰለስተ ጌርካ ክትበልዖ ከለኻ ኣብ ማእኸል ግዜ እናሃብካ፣ ዋ፣ ንጥዕናና ብስርዓት ዝሰማማዓና ይኾነሉ። ኣበላልዓና ድማ ገሊኦም ከም ዝብልዎ፣ ንግሆ ከም ንጉስ፣ ምሳሕ ከም ሓለቓ፣ ድራር ድማ ከም ለማኒ ብላዕ ይብሉ። ስለዚ ንግሆ ከም ንጉስ እንታይ ማለት እዩ? ዘሎ ብዝሕ ዝበለ ጥዑም ዝኾነ ጽቡቕ ዝኾነ ነገር ትበልዕ። ኣብ እዋን ምሳሕ ከም ሓለቓ ካብታ ናይ ቁርሲ ንእስ ዝበለት ትኾን። ድራር ግና ከም ለማኒ ንእሽተይ በሊዕካ ደቅስ እዩ ዝበሃል። ኣብዚ ኣበላልዓና ንግሆ ክንትስእ ከለና ኣብ ጨጓራና ዝሓደረ ኣሲድ ስለ ዝህሉ፣ እንበልዖ ይኹን እንሰትዮ ነቲ ኣሲድ ዝውስኽ ዘይኮነስ ነቲ ኣሲድ ዘጥፍኣልና ክኸውን እሞ ድማ ካብታ ዝተሳእናላ እንተተኻኢሉ ኣብ 15 ደቂቕ ዝኣክል ግዜ ክንበልዕ ይግብኣና። ንኣሜሪካ ምስ መጻኹ፣ ንግሆ ለይቲ ስራሕ ክኣቱ ከለኹ ከም ዝግባእ ከይበላዕኩ ከይቆረስኩ ከይድ ነይረ። ድሓር እናጸንሐ ጨጓራይ ብጣዕሚ ይሕመኒ ጀሚሩ። ክሳዕ ብውሽጢ ኣትዮም ምርመራ ገይሮም፣ ኣብ ውሽጢ ገለ ሓሳኻ ከይህሉ ቸክ ገይሮም፣ ካብ ውሽጢ ጨጓራይ ገለ ነገር ወሲዶም መርሚሮም፣ ዝተፈላለየ ምርመራታት ገይረ። ምንም ነገር ኣይረኸቡለይን። ጥራይ ጨጓራይ ጽቡቕ ከም ዘየለ ግን ይረኣይ። ድሓር እቲ ሓኪመይ፣ "እስኪ ኣበላልዓኻ ንገረኒ፣ ንግሆ ምስ ተሳእካ እንታይ ትበልዕ?" ኢሉኒ። ንግሆ ንስራሕ ክወፍር ከለኹ፣ ጽማቕ ኣራንቺ ሰትየ እየ ዝኸይድ ኢለ። "እወ፣ እወ፣ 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 ጠጠው ኣብላ ኣብዚኣ" ኢሉ። ንስኻ እንዲኻ ደኣ ባዕልኻ ንህይወትካ ትጎድእ ዘለኻ። ኣብ ልዕሊ እቲ ሓዲሩ ዘሎ ጨጓራኻ ኣሲድ፣ ጽማቕ ኣራንቺ ምስ ኣእተኻሉ ባርዕ ተፈጢርካ ትኸይድ ኣለኻ ኢሉ። ስለዚ ምህረኒ ነይሩ። እንታይ ምሂሩኒ? ገለ ሒደት ዝኾነ ነገር፣ እንተወሓደሲ ገለ ሒደት ዝኾነ ነገር በሊዐ፣ ጸባ ዘለዎ ወይ ገለ መለ ነገራት በሊዐ ምኻደይ ንጨጓራይ ከም ዝጠቕመኒ ነጊሩኒ። ድሕሪኡ ጨጓራ ሕማም ዝበሃል የብለይን። ስለዚ ንግሆ ክንበልዕ ከለና፣ በታ ተሲእና ካብ ዓራትና ኣብ 15 ደቂቕ ዝኣክል ግዜ፣ ደሓን ዝኾነ ነቲ ውሽጢ ሓደረ ኣሲድ ዘጥፍእ ምግቢ ንመገብ። ድሕሪኡ ምሳሕ እውን ደሓን ንብላዕ። ናይ ለይቲ በሊዕናዮ እንተ ደኣ ናብ ድቃስና ንኸይድ ኮይንና ግና፣ ንሱ ክብደት ክንውስኽ፣ ንሱ ንጥዕናና ሕማቕ ክኸውን፣ እቲ ክዓርፍ ዝግብኦ ኣካላትና፣ እቲ ክዓርፍ ዝግብኦ ጨጓራና ለይቲ ሙሉእ ክሰርሕ፣ ክቃለስ፣ ክሓድር ንገብሮ ማለት እዩ። እዚ ኣድላዪ ኣይኮነን። ስለዚ እንታይ ከም እንበልዕ ክንፈልጥ ኣሎና። ክንዲ ምንታይ ከም እንበልዕ ክንፈልጥ ኣሎና። ብዛዕባ እዚ ሓንቲ ንእሽተይ ተዋስኦ ትመስል ክንርኢ ባህ ይብለኒ። መርሓባ ቢኒ። ኣነ ከመይ ሓዲርካ? ማዕረ እምበር። እንታይ ኢኻ ትገብር ኣለኻ? ምሳሕ። ኣየናይ ምሳሕ ዶ? ባናና፣ ካብ ባናና ዝበልጽ ምሳሕ ኣሎ። ንሓቅኻ ዲኻ ባናና ትምሳሕ ዘለኻ? ባናና እኮ ፍሩታ እዩ። ኣንታ እዞም ናይ ሎም እኮ ትገርሙ ሰብ። ፍሩታ እንታይ ጸገምካ? እንታይ ክትብል ደሊኻ? ፍሩታ እንታይ ጸገም ኣለዎ? ድሕሪ መግቢ ዝኾነ እምበር። ኣይ፣ ዝገርመካ ሓካይም ሎሚ ብዙሕ ፍሩታ ብልዓ ከም እዮም ዝብሉ ዘለዉ ሎሚ። ናይ ሓኻይም ግደፍ ብራዘር። ክትቁጥብ ክትብልሲ ባናና ክትምሳሕ? ምቑጣብ ኣብ ገለ እሞ ይትኾን። ዕላማ ኣለኒ ኣነ። ዕላማ ክበጽሖ ዘለኒ ዕላማ ኣለኒ። ምቑጣብ ጥራይ ኢኻ ትርእዮ ንስኻ። ዕላማ እንድሕር ኣለካ ዘቐመጥካ ዕላማ ግን ንዕኡ ክትበጽሖ ኣመጋግባኻ ኩሉ ነገር ብኡ ከምኡ ክኸይድ ኣለዎ። እንታይ ግበር ኢኻ ትብለኒ ዘለኻ? ዕላማኻ እንታይ ድዩ? ምልዓል ብዳ ምሳይ። ዝበዝሐ ባናና ዝበልዐ ተባሂልካ ክትስየም ድዩ? እንታይ እዩ እቲ ዕላማኻ? እንታይ ማለትካ እዩ? ከሺንካ ጥዑይ ነገር ብላዕ። ክልተ ኣሎ። ኣብዚ ሓንቲ ካብ ወሲኸ ኣለኹ። እንታይ ኢኻ ብዙሕ በልዐ ትብለኒ ኢኻ? እዚ ክበልዐ ትብለኒ ኣለኻ? እዚ እንታይ ጸገም ኣለዎ? ምሳሕ ከይተርእየና እኳ። ምሳሕ እዩ። ተረዲኻ? ነገር ተነሳሕ። ከሺንካ ብላዕ። በቃ ደሓን እቲ ምኽርኻ ሰሚዐ ኣለኹ። ኣነ ግን ዘዋጻኒ ክገብር እየ። ግደፈኒ። እንታይ ኢኻ ትብለኒ ዘለኻ? ልዕሊ ጥዕናኻ ኣይከውንን እዩ። ደሓን፣ ደሓን፣ የቐንየለይ። ሰሚዐካ ኣለኹ። ከይደ በል ደሓን። እንታይ ጉድ እዩ ተርኢ ዘለኹ? እንታይ ጉድ ክርኢ ኢኻ ንስኻ ሕጂ? ኣንታ እንታይ እዚ? ዙራ ምሳሕ፣ እንታይ ድያ ክትርኢ ኣለኻ? ምሳሕ እዮም ክብለካ ኣንቱ? ጋሻ መጺኡ እዩ፣ ርግእ ኢልካ ኢኻ። እዚ ደኣ እንታይ እሞ ኣለዎ ኢላ፣ እዚ ደኣ፣ ምሳሕ እኮ እዩ። ሰብኣይ እኮ ክበልዕ ኣለዎ። እንታይ ኢኻ ትዛረብ ዘለኻ? ጥዑይ ምግቢ በልዕ ሰብኣይ። ካብ ደይ ንግዳ ተቐሪጸ ግዳ ሕጂ። ነጊርናካ እንዲና ሓንቲ ወይ? ጥዑይ ብላዕ ኢልናካ። ኣንታ ናይ ብልዒ ሕጂ ሓይሽ እሞ? ኣንታ እዚ እንታይ እዩ ኩሉ ግዜ ዶክተር ኮይንልና? ናይ ላዕሊ ታሕቲ ኮንካ ሕጂ ሓይሽ እሞ? ናይ ብልዒ ኣይኮነን። ናይ ብልዒ ኣይኮነን። ከምኡ ገብረኒ ሓደ ሓደ ግዜ። ከይበላዕካ ከለኻ ጥዑይ እንደ ገዲፈካ ከይደ። ከምኡ ገብረኒ ሓደ ሓደ ግዜ፣ ጸገም የለን። ደሓን። ኣጆኻ፣ ናይ ምግብስ ኣይኮነን። ባዕለይ ይፈልጥ። ሕጂ ንግዳ እንታይ? በል ስማዕ። ሕጂ ፈውስኻ ኢድካ ኣእቲኻ ፈንዋ። እዋእ፣ እንታይ ኣዛረብ ዘለኻ? ኢደይ ከእቱ ዓቕሚ ዘሎ እንዳ ዘይወዳእክዎ ዘሎ እንታይ ምእተኽዎ ነይረ እንደዚ? ኦይ፣ ኣንታ ገላዊ ሰሚዕና ሎሚ። በል ድላይካ ግበር። ክትውስኽ ከኣ ደሊኻ? እንታይ ደኣ እዚ ደኣ እሞ ምሳሕ እኮ እዩ። ዋይ፣ ንሰምዖ ነገር እባ የለን እዩ። በቃ፣ በቃ፣ ሰሚዕናልካ ኣለና። ዋ፣ ከይደ በል ከይደ ደሓን። ካብዛ መስሓቕ ዝረኣናያ ገለ ትምህርቲ ተማሂርና ንኾን ኢለ እሓስብ። እንምገቦ ምግቢ ንሕና ባዕልና ክንፈልጦስ ጽቡቕ እዩ። ገንዘብ ክእክብ ኢልካ ንምግብኻ ንሰውነትካ ዝሰማማዓካ ካብ ምምጋብ ክንቁጠብ ኣይግባኣናን እዩ። መን ዶ ኢሉና እዩ ጽባሕ ክንነብር ኢና? በቲ ዘሎና ግዜ ሲ ጽቡቕ ንምገብ የድልየና እዩ። ድማ ክንዲ ምንታይ ከም ንምገብ ድማ ክንርኢ ክነስተውዕል ኣዝዩ ኣድላይ እዩ። መዓር እኳ እንተበዝሐ ይመርር። እቲ ጥዑም መዓር ትብሎ ከማን እንድሕር በዚሑ ይመርር። ስለዚ መጠን ክህልዎ ኣዝዩ ኣድላይ እዩ። ገለ ቦታታት ብሕልፊ ኣብዚ ምዕራባውያን ሃገራት ሓንሳብ ኣቲኻ ከፊልካ ኣቲኻ ክንዲ ድላይካ ትምገበሉ በፈ ኣሎ። ኣብኡ ዘሎ ሰብ ክመጽእ ከሎ ክሪኦ ከሎ ከኣነ ክኣቱ ከሎ ሰብ ፍሽኽ እናበለ ዝኣቱ ይመስለኒ። ክወጽእ ከሎ ግና ገጹ ተጸዋዊጉ ከምቲ በናና ዝበልዐ ወዲ ዓቕሉ ዝጸበቦ ተጸዋዊጉ እዩ ዝወጽእ። ናይ 15 ቅርሺ ድየ ከፊለ? ኣነ ናይ 40 ቅርሺ ክበልዕ እየ ኢልካ ምሕሳብ ካብ ጥቕሙ ጉድኣቱ ይበዝሕ። ስለዚ ምዝውታር እውን ጽቡቕ ኣይኮነን። ናብ ከምኡ ከድካ ምብላዕ ብዙሕ ግዜ ጽቡቕ ኣይኮነን። ከድና ክንበልዕ ከለና ድማ መጠን ክንገብረሉ ኣኽለኒ ክንብልሲ ዓቢ ምስትውዓል። ምኽንያቱ ካብቲ ጨጓራና ክሕዞ ዝኽእል ካብቲ ዝጠቕመና ንላዕሊ እንተ ደኣ መጊብናዮ ሲ ኣሲድ ኣብ ውሽጥና ሕማቕ ነገር መርዚ ኣብ ውሽጥና ነእቱ ዘለና ኢና። ስለዚ ኣይክጠቕመናን እዩ ክጎድኣና እምበር። እምበኣር ኣብታ ሳልሰይቲ ክንዛረብ ኢና። እስካዕ ሕጂ እንታይ ኢልና? እንታይ እየ ዝምገብ? ክንዲ ምንታይ እየ ዝምገብ? ከመይ ኢለ እየ ኸ ዝምገብ ዝብል ሓሳብ። እቲ ከመይ ኢለ እየ ዝምገብ ክንሪኦ ደልየ ዘለኹ እንታይ እዩ? ገሌና እናጎይና፣ ገለ እናገበርና ኢና ንበልዕ። ሕጂ በዓል ኣሜሪካ ዘሎ ሰብ ስራሕ በዚሑኒ፣ ጻዕቂ በዚሑኒ ኢሉ እና ማኪና እናዘወረ እዩ ዝበልዕ። እዚ ግቡእ ኣመጋግባ ዶ እዩ? ንጥዕናና ክኸውን ዶ? ኣይመስለንን። ህድእ ኢልና በታ ዘላትና ደስ ኢሉና እንተ ንበልዕ ንጥዕናና ምተሰማማዓና። እግሪ መገደይ ምግቢ ፍቕሪ የምጽእ እዩ። ሓቢርካ ክትበልዕ ከለኻ ሓቢርካ ትዛነ፣ ሓቢርካ ትዕልል፣ ዝያዳ ምቅርራብ ትፈጥር። ብሕልፊ ምስ ቤተሰብና ብሓንሳብ ኮይንና እንበልዓሉ፣ ብሓንሳብ እንምገበሉ ግዜ ክህሉ ከሎ ኣብ ማእከልና ፍቕሪ ይፈጥር። ስለዚ ምስ ደቅና፣ ምስ በዓልቲ ቤትና ኮፍ ኢልና፣ ምስ ኣዝማድናን ቤተሰብናን እንተደለውና ኮፍ ኢልና እንምገበሉ ግዜ ይበልጽ እምበር፣ እናጎየና ወይ ምግቢ እናበላዕና እናኸድና እሱ ከነቋርጾ ዘለና ይመስለኒ። ስለዚ እዛ ሎሚ ንብላ ዘለና እንታይ እያ? እግዚኣብሄር እዩ ምግቢ ዝህበና። ቀለብ ዝህበና እግዚኣብሄር እዩ። እቲ እግዚኣብሄር ዝሃበና ተጠንቂቕና ኣመጋግባና ንጥዕናና ዝኸውን ጌርና ንብላዕ። ነታ ትምህርትና ነዚ ድማ እንታይ ከም ንበልዕ ንፍለጥ። ዘየድልየና ነገር ስቕ ኢሉ ጥዑም ተመሰለና እኳ ንዕኡ ኣይንመገብ። ሽኮራዊ ነገር፣ ቅብኣት ዘለዎ ነገር፣ ጨው ዘለዎ ነገር ኣይነብዝሕ። መጠን ኣመጋግባና ንፍለጥ። ከብድና ጨጓራና እናተመጠጠ እዩ ዝኸይድ። ገለ ሰባት ኣለዉ፣ ወላ ናይ ፈረንጂ ነገር በሊዖም፣ ፓስታ በሊዖም፣ እንጀራ እንተዘይበሊዐስ ኣይጸግብን እየ ዝብሉ። ዋ፣ እሞ እዚ እሞ ዝያዳ እዩ ዝኸውን። ኣብ ሓንጎልና እዩ እዚ። ከምዚ ነገር እዚ እንተዘይበሊዐ እንብሎ ነገር ከምኡ ክገዝኣና እውን ኣይግብኦን። መጠኑ ድማ ንፍለጥ። ኣመጋግባና ድማ ክንምገብ ከለና ድማ ሃዲእና፣ በታ ዘላ ግዜሲ ሃዲእና ደስ ኢሉና ንመገብ። ብሕልፊ ምስ ቤተሰብና፣ ምስ ደቅና እናተጻወትና ምብላዕና ዓብዪ ፍረ፣ ዓብዪ ፍቕሪ ይፈጥረልና እዩ እሞ ነዚ ክንገብር ሓደራ እብል። ኣብ መዝሙረ ዳዊት ምዕራፍ 104፣ እቲ ሓያል ዝኾነ ሽደን ኣንበሳ እኳ ናይ ዕለታዊ ቀለቡ ካብ እግዚኣብሔር ኣምላኽ ከም ዝቕበል ርኢና። ኩሉ ፍጥረት ኣብዛ ዓለም ዘሎ ሰብ ይኹን እንስሳ ይኹን ናይ ዕለት እንጌርኡ ዝረክብ ካብ እግዚኣብሔር እዩ። ስለዚ ስለቲ ዕለታዊ እንጌራና ንእግዚኣብሔር ኣቦና ካብ ልብና ከነመስግኖ ይግብኣና እዩ። ኣብዚ ሕጂ ዘለናዮ እዋን ብዙሕ ዓይነት ምግብን ብዙሕ ዓይነት ዝስተን ስለ ዘሎ፣ ንጥዕናናን ንጥዕና ደቅና ዝኸውንን ተጠንቂቕና ክንመርጽን ክንምገብን የድልየና እዩ። ዋላ እቲ ጥዑይ ንብሎ ከማን እንድሕር እቲ መጠኑ ትኽክል ዘይኮነሲ ስለ ዝጎድኣና፣ እዚ እውን ክንሓስበሉ ኣለና። እቲ ጽቡቕ ባህልና ድማ ከም ቤተሰብ ብሓደ ኮይንና ምስ ደቅና ክንበልዕ ከለና፣ ክንሰቲ ከለና፣ እቲ ኣብ ቤተሰብ ዘሎ ፍቕሪ፣ ሓድነት፣ ጸዋታ፣ ሰሓቕ፣ ዕላል ኣብኡ ስለ ዘሎ፣ እቲ ጽቡቕ ባህልና ድማ ክንዕቅቦ ጽቡቕ እዩ። ነመስግነኩም ተኸታተልቲ መደብና፣ ስጋዕ ሕጂ ምሳና ስለ ዝጸናሕኩም። ኣብቲ ዝቕጽል ፕሮግራምና ስጋዕ ንራኸብ፣ ደሓን ጽንሑ።